ሰላም ሰላም ደቂ ኤረይ ሽኮራት፣ ኣብ ዘለኹሞ ሰላም ከብዝሓልኩም እንዳተመነኹ፣ እዚ መደብ እዚ ሜሪ ስታይል ሾው ኣብ ሮያል ሓበሻ እዩ። ሮያል ከም ዓርኪ ሮያል ሓበሻ፣ ሮያል ኢንተርቴይንመንት ከም ዓርኪ ሮያል ሓበሻ፣ ባህላዊ ክዳውንቲ ኣልቢሳ፣ ፊልምታት ዝቐርጽ ኣብ በረኻ ገሻ፣ ፊልምታት ዝቐርጽ ኣብ በረኻ ገሻ፣ ነዞም ኩሎም ኢንተርቴይንመንት ብሓፈሻ። ብምኽንያት ህፃናት ኣብ ደገን ኣብ ውሽጥን ትርከቡ፣ ኮሮና ተገዲፉ ክንፃወት ከም ዘለና ንተሓጋገዝ። እዚ መደብ እዚ ሜሪ ስታይል ሾው ኣብ ሮያል ሓበሻ እዩ። ኣብ ዝሓለፈ ካልኣይ መደብ ካልኣይ ክፋል ሒዘልኩም መፅየ ነይረ። ሕጂ ድማ ሳልሳይ ክፋል ሒዘልኩም ክቐርብ እየ። ሮያል ሓበሻ። እዚ ውድድር ከምዚ ክትከታተልዎ ዝፀናሕኩም እዩ ነይሩ። ናብ ዝሓለፈ፣ ናብ ካልኣይ መድረኽ ዝሓለፉ ተወዳደርቲ ሽም ክንረቁሕ ኢና። ካብ ደቂ ተባዕትዮ ጅግኑ። ኣጣቑዕለይ፣ ኣጣቑዕለይ። ዋላ ካሜራማን ኣታ፣ ዋላ ደያኑ ኣጣቑዕለይ። ኣጣቑዕለይ ኩሎም። ካብ ደቂ ኣንስትዮ ኸ ሰነይ። ሳልሳይ ከዓ ምስኦም 12 ነጥቢ ደምፀኻ ኣስሜ። ኣዎ። ሮያል ሓበሻ። ሕራይ፣ ብጅግኑ ክጅምር እየ። ጅግኑ ቁፅሪ ክንደይ ሒዝካ ኣለኻ? ቁፅሪ 12። እንካ ንሃባ ነታ መልሲ። ሕራይ። ተፅግበኒ ቅጫ? ኣብ መቑሎ፣ ኣብ ባዴላ፣ ኣብ መጎጎ ኮላ ፈልጣ። ገለ ዓይነት። ሰነይ ናባኸ? ሓሙሽተ። ሓሙሽተ። ህፃን ኣብ ከረን ተወሊዱ ንባፅዕ ገዛ ቀይሮም ስኒ ኣበይ የውፅእ? እዋ። ህፃን ኣብ ከረን ተወሊዱ ኣዲኡ ሒዛቶ ንባፅዕ ከይዳ ስኒ ኣበይ የውፅእ? ኣብ ርግፃኑ። ሰነይ ኣዛዝየ ሞይታ ቃሉ። ኣስሚ ሓወይ ኢና ንበር ክነዝቀ ዝኾነ ሒዝካ ኣለኻ? 22። 22። ሓንቲ ሰበይቲ ሕሩጭ ተሰኪማ እንዳጥሓነት ትኸይድ ነይራ። ኣጋጣሚ ከዓ ውሕጅ ከቲርዋ። እዚ ውሕጅ ከዓ ግድን ክጠሓን ኣለዎ። ስለዚ እዛ ሰበይቲ እዚኣ በየናይ ኣገባብ ናብቲ እንዳጠሓነት ትኸይድ? ጥሑን እዩ ሓርጭ። ሮያል ሓበሻ። እዚ መደብ ከም ትሪእዎ ዘለኹም ቀጻሊ እዩ ዘሎ። እዞም ተሪፎም ዘለዉ ሰለስተ ተወዳደርቲ ፈጺሞም ኣይተኻእሉን። እስከ ሕጂ ኸ ንመፈላለዪ ሓሓንቲ ሕቶ ኣቕሪብና ኣለና። ሰነይ፣ ብኣኺ ክጅምር፣ ቁጽሪ ክንደይ ሒዝኪ ኣለኺ? ክልተ። ኣብ ማእከል ባሕሪ እንታይ ይርከብ? ሰነይ፣ መርዘን ኣይኮንክን ሓይምኪ ነርኪ። ኣስሚ ሓወይ፣ ናባኻ እየ። ቁጽሪ ክንደይ ሒዝካ ኣለኻ? ሰለስተ። ሰለስተ። ኣድጊ ይሃልል፣ ኣንበሳ ይነብሕ። ሓንቲ እያ እታ መልሲ። ይጓዝም እያ ነይራ እታ መልሲ። ኣንበሳ ናይ ዛላንበሳ። ጅግናይ። ናብ ጅግና እያ። ኣስተውዕሊ ሰነይ። ክንደይ ጅግናይ? ኦኬ፣ ቀዳመይቲ ማለት እዩ። ካብ ኣስመራ ንሰንዓፈ ዓቐቡ ዶ ቁልቁሉ ይበዝሕ? ኩሉ ሓደ። ጅግነይን ሰነይን ተሰኸልቲ ኢኹም። እዚኦም ከዋኽብቲ ኮይኖም ኣለዉ። Thank you. ደያኑና። ዓባይ ሓፍተይ እያ። Thank you, ሜሪ። ደያኑና ንሰነይ ከይነውሓ እሞ ንሰነይ ማዓረይ ናብዚ ንቕረብ። ደያኑና እንታይ ይብሉና ክንሰምዕ ኢና። ሰነይ ጅግና ሓወይ፣ ንክልቲኦም ዶ ንሸልሞም ዋላስ ንፈላልዮም? ግድን እሞ ሕቶ እሞ ሕሰቡ እምበር ተወዲኡ እቲ ሕቶ። ንክልቲኦና ክሽልመና እያ ሓሲባ ነይራ ሜሪ እኮ። ኣነ ከመይ ሓሲበ ነይረ ሰነይ ማዓረይ? ከመይ ሓሲበ ነይረ? ንክልቲኦም እየ ሓሲበ። በቃ ክልቴና ንሸለም። ወይ ጉዳ። ሮያል ሓበሻ። እዚ ውድድር እዚ ናብ ሳልሳይ መድረኽ እዩ ሓሊፉ ዘሎ። ናይዚ መድረኽ እዚ ዝወዳደሩልና ኸዓ ሰኑን ጅግነይን እዮም ክኾኑ። ሰነይ፣ ብኣኺ ክጅምር። ኤርትራ ቅድሚ ኤርትራ ዝብል ሽም መን ትበሃል ነይራ? ኣዋይ፣ ኮነ ኢለ ንፅዕና ኣቢልና ሕጂ ደኣ። እንጆኺ። ባሕሪ ነገስታት። ሓንቲ መልሲ እያ ትፍቀድ። ደያኑ ክንደይ ክህቡኺ ይኽእሉ ክንርኢ ኢና። ምድረ ባሕሪ እያ ትበሃል ነይራ። ውይ፣ ሰዓል ተንኪፈ እያ እዛ ባሕሪ። ደያኑ ክንደይ ነጥቢ ይህቡኺ ናኦም ክንገድፎም ኢና። ጅግነይ ናባኻ። ሓደ እስከ ባሕቲ። ሓሊፉ። ኣዋይ ሰነይ ማዓረይ፣ ዝዳማ እምና ኢኹም ንሶ። ጅግናይ። ኣብ ግዜ ጥልያን ቤት ማእሰርቲ ዝጥቀሙላ ዝነበሩ ደሴት እንታይ ትበሃል? ናኹራ ደሴት። ኣሰይ። 50 ዓመት ኣብኣ ተኣሲረ። ግዜ ጥልያን ስለተወለደ ተረኪሱ ሽዑ ተወለደ። ብኸምኡ ድያ ገጢማቶ? ናይ ጥልያን ስለ ዝኾነ። እንዲያውም፣ ሰነይ ክንደይ? እንዲያውም ሰለስተ። መወዳእታ ዝተሓረረት ከተማና መን ትበሃል? ሰይ። ጅግነይ ኦልሬዲ ኣርባዕተ እያ ማለት እዩ፣ ምሽ? ሕሪቲ ጋንታ ኩዕሶ ኤርትራ መን ትበሃል? ኣልታሕሪር። ጅግነይ። ሕሪቲ ጋንታ ኤርትራ ሬድ ሲ ካመልስ እያ ትበሃል። ሬድ ሲ፣ ሬድ ሲ። ሕጂ እውን ማዕረ እዮም ወፂኦም ዘለዉ። ሮያል ሓበሻ። ንትገብሩልና ዘለኹም ሞራል ኣዚና ኢና ነመስግን። ሕጂ ድማ ናብ ራብዓይ ፀወታ ሓሊፍና ኣለና። ካብ ደቂ ተባዕትዮ ጅግኑ፣ ካብ ደቂ ኣንስትዮ ከዓኒ ፊዮር ከሰተ እያ ክትከውን። ነዚኣ ናቕፋ 100 ናቕፋ እያ። መን ኡፍ ኢሉ ኣውደቓ? ናብቲ ፀወታ ክንቅፅል ኢና። ሰለስተ ምስ ቆፀርኩ ኡፍ ምባል ክትጅምሩ ኢኹም። ሓደ፣ ክልተ፣ ሰለስተ። ጅግኑ እንዲያም ኣባ። ዋ፣ ጅግኑ። ጅግኑ ርኢኻ ርኢኻ ኢኻ። ኣይረኣኻ? ፊዮሪ ኮኸብ ተፃዋቲት ነርኪ ጅግናይ። ሮያል ሓበሻ። ሰኔ ናባኸ ተዋስኦ ንዓኺ እንታይ እዩ? እንታይ እዩ ንዓኺ? ዝፈትዎ ሞያ እዩ። ኣስፍሕ ኣቢልኪ ግለፅልና። ተዋስኦ ንዓይ ዝፈትዎ ሞያ እዩ። ብጣዕሚ ዝፈትዎ ሞያ እዩ። ከምኡ ተዘይከውን ነይሩ ከሲረ ደ፣ ደኺመ ደ፣ ሓሚመ ደ ምገደፍክዎ። ግን ስለ ዝፈትዎ ግን ይቕፅል ኣለኹ። ክቕፅል እየ ከዓ ዝደሊ። ሰነ ተዋሳኢ ተሪትኹ እንታይ ምኾንክ ነርኪ? ፍሉጥ። ሜሪ እዚኣ ጆክ ድያ ዋላ እንታይ? ገለ እንድያ ሰኻኺራትኒ ካብ ገዛና ንላገጾ ገለ ንበሃሃሎ ገለ መለታት። ንስሕቕኒ ኢኺ ሚኒስተር። ሚኒስተር ማለት፣ ሚኒስተር ናይ እንታይ? ሚኒስተር ናይ ወፃኢ ጉዳይ ሚኒስተር። በዚኣ ንምንታይ ከምኡ ኢልኪ ንበል? ንምንታይ ከምኡ ኢልኪ ንበል እንዶ ክመፀኪ እንደ? ሕራይ፣ ስለምንታይ ሚኒስተር ክትኮን ደለኺ? ሰብ ኣይኮንኩን። ናይ ንዝሬድ ክለና መጀመርያ 91 ናፅነት ማለት እዩ። 92 ማለት እዩ። 2 3 ናይ ዝሬድ ልልማ ኮነ ነይርና። ሓፈሻዊ ኣስመራ ሓፈሻዊ ማለት እዩ። ሕጂ መማህራንና ካብዞም ሰርቪስ እዮም ነይሮም። ሕጂ ሰርቪስ ኮይኖም ምሂሮምና መጨረሻ ዓመት ክፋነውና ቀጢፎም ምሂሮምና ኬሚስትሪን ፊዚክስን ዝምህሩና መማህራንና ቀጢፎም ምሂሮምናስ ክኸዱ ማለት ሰርቪሶምስ ወዲኦም ተምሃሮ ዩኒቨርሲቲ እዮም። ንዕኦም ገለ ከምዚ ጆክ ገለታት ዕላል ጌርና ገለገለ ዝኾነ ዋፅና ልበ ቅርሺ ከቲ ቅርሺ ዋፂና ክስታይ ጌርና ኣሎ። ሕጂ ነናትኩም ሆቢ ንገሩና ገለ መለ ምዕዶ ገለ መለታት ኣምፂኦምልና ማለት እዩ። ሕጂ ብከምዛ ተባሃልና ከለና እንታይ ትኾኑ ትደልዩ ገለ መለ ዕልና ነይሮም ኩለን ተምሃሮ እዚኣ ኩሉ ሻዕ እየ ዝዝክራ በቃ። ሕጂ እንታይ ትኾኑ እንታይ ትደልዩ እንታይ ክትኮኑ ትደልዩ እስከ እስኻ እንታይ ክትኮኑ ትደሊ እስኻ ከ በብተርታ ኩላና ተሓቲትና ዝበዝሓ ደቂ ኣንስትዮ እንታይ ኢለን ጸሓፊት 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 ሰሚዕኪ ነይረ ኩለን ጸሓፊት እንታይ ጸሓፊት ጸሓፊት እንታይ ጸሓፊት ጸሓፊት ብላ ዘለዋ ልሙድ ኮይኑ ሕጂ ንዓይ ፊሊቲ ክትኮነለይ ኣነ እንታይ መሪፀ ሚኒስተር። በቃ እንታይ ትሰነይ? ሚኒስተር ኮን ኢኻ ኣጆኺ ገና ቆልዓ ኣለኺ ቆልዓ እኮ ኣላ ክትከውን ኢኻ ጽቡቕ ሓሳብ። እምቡን። መምህርና ሰንቢዱ ሰኑ ኢልኒ ኣይግድሸነኒ ከዓ ነይሩ። ፍሊቲ ክትኮነለይ እኮ የደለይ ፍሊቲ ክትኮነለይ ደለይ እኮ ሚኒስተር ኢለዮ። ሕጂ ሰኑ ዋ ፖለቲካ ዓለም ትምህርቲ መቐደም ዝበለ ፖለቲካ ዓለም ሕልኪዮ ገለ መለ ትበለንሲ ዋ ፖለቲካ ዓለም ብኣርታ ምፅያ ሚኒስተር ምዃን እምበር ፖለቲካ ዓለም ተወፂኣ። ሮያል ሓበሻ። ፀወታ ናብ ጉጅለ ሓሬና። ጅግነይ ክንደይ ሒዝካ ኣለኻ? 12። ኦኬ፣ ንዓ በል። ናብዚ ገፅካ ግበር ሓንሳብ። ጅግነይ፣ ትኽክል ቦታኻ ሓዝ። ኣክት ክተርእዮም ትኽእል ኢኻ ሕጂ። ቀላል፣ ሕራይ በሊ። ርኢ ሕጂ። ኣነ ፍቕሪ ሒዝኒ። ሒዘ ደቂሰ። ብፍቕሪ ሓሚመ። ብፍቕሪ ሓሚመ። ኣነ ብፍቕሪ ሓሚመ ደቂሰ። ቢንጎ! ቢንጎ! ሙሉእ መልሲ። ቢንጎ! ኣነ ብፍቕሪ ሓሚመ። ኣነ ፍቕሪ ሓሚመ ደቂሰ። ቻው! ጅግነይ፣ ሞራል፣ ሞራል፣ ሞራል። ኣተሓባብራ እኮ እዩ። ሕጂ ብጣዕሚ መሲልካ ኣነስኒ ሕራይ፣ ኣፋዊ ክንደይ ሒዝካ ኣለኻ? 16። ኦኬ። ንዓ ናባይ። ና ደሓን ክረደከ። ወዲ እንዲኻ ንስኻ። ሓደ፣ ኖ፣ ኖ፣ ጽቡቕ ኣሎ እሱ ቦታ። ሓደ፣ ክልተ፣ ሰለስተ፣ ኣክሽን። ኣነ፣ ስኻ፣ ስኻ፣ ስኻ። ጅግና። ተዓዋታይ። ኣነ ጅግና። ተዓዋታይ። ኣብ ጡብ ኣደይ ኮይነ፣ ኣብ ጡብ ኣደይ ኮይነ። ጅግና ናይ ጡብ ኣደይ። ኣፍካ ኣይተንቀሳቕስ። ኣነ ጅግና ናይ ምስዓሚ። ኣነ ናይ ጅግና ፍቕሪ። ሰዓሚ። ኣነ ጅግና። ጅግና ኣፍቃሪ። ጅግና ኣነ ሰዓሚ። ጅግና ናይ ምስዓሚ። ኣነ ንፉዕ ኣፍቃሪ እየ። ኣነ ንፉዕ ሰዓሚ እየ። ኣነ ንፉዕ ሰዓሚ ናይ ፍቕሪ እየ። መሊስክዮ ኢኻ ኦልሬዲ፣ መሊስክዮ ኢኻ። መጀመርያ መሊስክዮ። ብጣዕሚ ንፉዕ። ሰኑ መሊሳቶ። ኣነ ንፉዕ ሰዓሚ እየ። ሰኑ መሊሳቶ። ከምኡ። ኣነ ንፉዕ ሰዓሚ። ብጣዕሚ ጽቡቕ፣ ብጣዕሚ ርሱን ጸወታ እዩ ዘሎ። ብጣዕሚ ክድነቕ ዘለዎ ጸወታ እዩ። ሕጂ ድማ ናብ ጉጅለ ሓሬና። ጉጅለ ሓሬና ከመይ ኣሎ ምድላዋት? ጉጅለ ሓሬና። ፊዮረይ፣ ክንደይ ሒዝኪ ኣለኺ? ንዒ ዓይነይ። ሓደ፣ ክልተ፣ ሰለስተ፣ ኣክሽን። ኣነ ሽንቲ ተወጢጠ። ሰብኣይ። ፍቄ ጎብለል ተጻዋታይ ናይ ጉጅለ ሓሬና እዩ ደሎ። ብጣዕሚ ቦክ ኣንተይ ከኣቱ። ሮያል ሓበሻ። ራሄል፣ ስነ ጥበበኛ እንተዘይትኾኒ ነርኪ እንታይ ምኾንኪ? ካብ ዝገርመኪ ዋላ ሓንቲ ሓሲበ ኣይፈልጥን እየ፣ ብጀካ ተዋሳኢትን ደራፊትን ክኸውን ጥራይ እዩ ነይሩ ሕልመይ። ካልእ ዋላ ሓንቲ ሓሲበ ኣይፈልጥን። በቃ? በቃ። እንኳዕ በለ ከምኡ ኾንኪ። ራሄል ማዕረ። እስኪ ንፌረ። እወ፣ ኣነ እኮ ካብ ቀደመይ ወታደር ክኸውን። ከምቲ ሓንቲ ወይ በለታ። ተወደብ ሰውራና። ተወደብ ሰውራና። ተወደብ ትብል። ዕጥቂ ገይሮም ክብሉ ከለዉ ደስ ይብለኒ ነይሩ። በቃ ምትኳስ ገለ ብሻ ኣለዎ ኣብዚ። ፍቂ ሓወይ፣ ተዋሳኣይ እንተዘይትኸውን ነርካ፣ ኮሜድያን እንተዘይትኸውን ነርካ፣ እንታይ ምኾንካ ካብ ስነ ጥበብ ወፃኢ? እሞ ክሳይ እንዲ ናተይ ዳርጋ ሙሉእ ስነ ጥበብ እዩ ዘሎ። ዋላ ኣብቲ ሰኣላይ ምኾንኩ ነይረ ክብል እኽእል እየ። ጸሓፋይ ክኸውን ነይረ ክብል እኽእል እየ። ኖ፣ ኖ፣ ንሱስ ምስ ጥበብ እንድዩ። እወ። ዋላ ኣብ እቶም ስነ ደቂ ጥበብ ትገብሮም እንተዘይትህሉ ነርካ እንድዩ። እወ። ዕሉል ሸቃጣይ። ነጋዳይ፣ ገበያ ነይራ ሕመድ። ነጋዳይ። ሚኒስትር ወታደር ትብሎ ዘለዋ እዚ። ሸቃጣይ። ርር ዝብል እየ ዝስብ። ሚኒስትር ወታደር እዮ። ወታደር ሚኒስትር። ሚኒስትር፣ ኣነ ግን ነጋዳይ፣ በቃ ሸቃጣይ፣ በቃ እዚ እየ ነይራ ሕመድ። ከዚ ልነግሮ። ናብ ኣፋዊ ዝግረ። ኣፋዊ እስከ። እወ። ኣፋዊ። ካብ ስነ ጥበብ፣ ኣብ ስነ ጥበብ ተለይትህሉስ እንታይ ሞያ ምሃለወካ ነይሩ? ወይ ኣብ ምንታይ ምነጠፍካ ነይርካ? ኣንተ እኮ ዋላ ቅድሚ ሕጂ ኣብዚ ቅሩብ ግዜ ኢንተርቪው ዝገበርክዎ ናብ ኣምላኽ ግዜ ዝመለሳ ሸቃጣይ ምኾንኩ ኢለ ኣብኡ ገልፂያ ዘለኹ። ሕጂ እውን ካብኣ ዝፍሊ የለን። ሸቃጣይ ምኾንኩ። ምክንያቱ ቅድም እውን ሓፈትነት ናይ ሸቐጥ ስለ ዝነበረኒ፣ እወ። ሸቃጣይ ምኾንኩ እየ ዝብል። በቃ ንሳ፣ ብኣትዋ። ናትካ ኢኻ ምልእቲ መልሲ ካብ ናይ ፍቄ። ምኽንያቱ ንስኻ ኣፋፍኖት ከማን ኣለካ። ምሽ? በቃ። ፍቄ ዓርከይ ወላ ሓንቲ። ነይረ፣ ነይረ፣ ፉል ሸቂጠ፣ ካሪመላ ሸቂጠ፣ ኩሉ። ከማይ ኢላ ሓንቲ መዓልቲ ኣብ ኢንተርቪው እዩ ነይሩ፣ ኣይኮነን፣ ኣይኮነን፣ ከምኡ ኣይኮነን። ኢሉና። ካብ 5 ቅርሺ ንታሕቲ ኣብ ሸቐጥ ኣይኣቱን። ንሕና ናይ ማይካ ሸዓት ኢና ንብል ዘለና እምበር። ጅግና ኢኻ። እዋ። ጅግና ኢኻ፣ ኮምኮ ይፈልጥ። እንታይ ምኾንካ? ኣነስ እንድዒ፣ ብንእሽተይ ወዲ 10 ዓመት ድየ ዋላ ትሕቲ ኢለ ገለ መለ ፊልሚ ህንዲ ገለ ምእታው ብጀካ ኣክተር ምዃን፣ ብጀካ ደራፋይ ምዃን፣ ብጀካ ተዋሳኣይ ምዃን፣ እምበር ኣነ ኩሉ ዋላ ፈለኛ ምኽእል እየ፣ መደበር፣ ሳልዳ ቱርሺ፣ ሙሉእ ደይጉዱል ኩሉ ነገር ይኽእል እየ። ግን 99.9 ስነ ጥበባዊ ክኸውን የለን። ተለይ ትኸውን ነርካ? ተለይ ክኸውን ነይረ፣ ሶም ምበልኩ ነይረ። ተለይ ክኸውን ነይረ? ወሲና ሰርሖ እንዴ፣ ሰርሖ እንዴ፣ ሰርሖ እየ፣ ግን የዕር የደቆሮ ስኒ፣ ሕጅስ ስነ ጥበባዊ ተለይ ክኸውን ኣነ ሕጂ ነይረ፣ ወይ ድራውሊኮ፣ ወይ ፈለኛሞ፣ ወይ ሳልዳ ቱርሺ ገለ መልሓምኩ ነይረ። ሕጂ ሱስ ንዑ ወንዚፈ እየ። ኣብ ቦትኡ እንድዩ ዘሎ። ሕጂ ኣዝየ የደቆሮ ግን ዋላ ንዓናይ ኣርማድዮ ብ1,000 ቅርሺ ስርሓያ ኢሉኒ ሰብ። ንዓ ድራማ ብ100 ቅርሺ ስርሓለይ ንዕርኒ ናብታ ድራማ እያ። ነገር ድኽነት። ኣነ ግን እንታይ ክሓስብ ጸኒሐ? እንታይ ክሓስብ ጸኒሐ መስልክን ኣነ? ተደይከውን ነይሩ ስነ ጥበባዊ ጅግነይሲ ኮኮ ምኾነ ኢለ ነይረ። ከመይ? ናይ ብሓቂ? ኮኮ ምኾነ። ናይ ብሓቂ? ኣነስ ንሳ ክትጽበ ጸኒሐ። ሓቃ። ኣብ ዝኾነ ኣጋጣሚስ ኮኮ ኮይኑ ስለ ዝረኣኽዎ ንዓስ ሓሲበ። ንፉዕ ኮኮ ነይሩ ማለት እዩ። ገዓት ከይተረፈ በዓል ሕልበት ገለ የወሃህዶ እዩ። ተዛረብ ለኺ። ጽቡቕ ገይሩ። ኣሞ ኮኮ ደይትብላ። ኣንተ ወይ ኮኮ ኮኮ ነይሩ እሞ ቤት ተዓጺኑ እዩ ዘሎ። ኣበይ ከና ክንሰርሕ? ጅግናይ ናባኻ መፅእ ኣለኹ። ነብስኻ ብሰለስተ ሓረግ ግለጻ። ኣነ ለዋህ፣ ለጋስ፣ ፈቃር። ውይ፣ እንታይ ባባ ደኣ እቷ? ደሓን ጅግናይ ሓቂ ተዛረብ። ወሓቂ ብደይ ቀልዓል ናይ ኣነ፣ ኣነ። ሰለስተ ኢኻ? ብደይ ቀልዓል። ባቡ፣ ናብ ሰነይ ስምዐ እንዶ። ባቡ ጀርመን ተኣተዋ፣ ባባ ዝኣተዋ እኮ እዩ። ባቡ ጀርመን ተኣተዋ። ደሓን። ማ? እዋ። ማ? ኣበይ ኣብ እዮም ስጋብ ሕጂ ካብ ገድሊ ምስ ኣተወ ዝለመደ እዩ። ንኺድ እስኪ ሰናይ፣ እስኺ ብሰለስተ ሓረግ ግለጽያ እስኪ ንሰናይ። ንሰናይ ትገልጻ? ፈቃር፣ ሰሓቒት፣ ውዒቲ። ኣሰይ። ኣፋውኻ ንኣስሜ ብሰለስተ ሓረግ ግለጽ። ያታዊ፣ ኣፋዊ፣ ባህላዊ። ዘመናዊ። ሓማዊ። ኣጆኻ። እስከ። ኣነ ጻዕራም እየ። ጻዕራም፣ ትስው፣ ነፍሰይ ጠፊኣትኒ። ምስ ረኸብካያ በል፣ ናብ ስፍራ። ኣጆኻ ሳልሰይቲ። ኣጆኻ፣ ሽሌን። ኣነ ጻዕራም፣ ትስው፣ እታ ለጋስ ነዚ ተከፍዋ ኮይና ናይ ጅግኑ። ዋ፣ እቶም ትቦ ዝረኣኹሉ እንድዩ ተቓዲሙ፣ ተቓዲልዎ። ትዕግስቲ ተኾንካ ግበርዋ። ጅግኑ ንባዕሉ ዘይብሉ እንታይ ክልግስ ይኽእል እዩ? ኣነ ጻዕራም፣ ትስው፣ ለጋስ እየ። በቃ። ኧረ፣ ናብ ጅግኑ ነብለለ፣ ናብ ጅግኑ። ለጋስ ዲኻ ጅግኑ? እወ። ካብ ምንታይ ኢኻ ትልግስ? ልግሲ ማለት ከመይ? ልግሲ ማለት ዶ? እወ። ኣይ እኮ ልግሲ ማለት ከመይ መስሉኪ ሜሮን ሓፍተይ? ልግሲ ግድነት ዘለዎ ሰብ ስለ ዘለዎ ኣይኮነን። እንተ ትህልውኒ ነይሩ ኣነስ ንሜሮን ሓፍተይሲ እዚ ምሃብክዋ ነይረ እንድሕር ኢለ፣ ተረዲእክን ዘለኺ? ካልኣይ ነገር ኣነ ከም ባህሪ ሓንቲ የዕርዮ መቕረቢ ኣለዎ እንዶ በዓል ፍቄ ገለ፣ ማሕበር እፈቱ። ከምዚ ምሽ ኣለኪ፣ ዋላ እንዳ ሻሂ ቤት ምግቢ ሕጂ ክኸይድ ከለኹ ገለ ምሽ ኣለኪ፣ ምስ ሰብ ኮይንካ ንዓናይ ኢልካ ምኻድ። እንድሕር ዋላ ሰብሲ ጅባይ ድርኣየኒ ኮይኑ ይስምዓኒ። ምጽኡ ኢሉ ኣጋጣሚ ብሕድ ጅግኑ 10 ቅርሺ ተላትካ ባሃበኒ ድርኣያ ኮይኑ ይስምዓኒ። ሰብ እታ ሰብ የብለይን ትበሃል ነገር ኣነ ኣይፈልጣን እየ። እንድሕር ኣለኒ ኣምላኽ እንድሕር ሂቡኒ፣ በቃ። ጅግና 10 ቅርሺ ባሃበኒ። ካና ማን ከዘን ዕዳጋ ሓሙስ። ወይ። ጽቡቅ ገሚትኪ። በርከ 20 ቅርሺ እየን ነይረን። 10 ከዓ መቒሉ። ናይ ብሓቂ፣ ናይ ብሓቂ ለጋስ ማለት። ከመይ ድዩ? ናብ ራሄል እያ። ደሓር ምስ ወጻና ግን ራሄለይ፣ እዛ ሕቶ ናባኻ እያ። ሕውስቲ፣ ተስፋ ዘይትቖርጽ፣ ፈቃር። ኣሰይ። ሕውስቲ፣ ተስፋ ዘይትቖርጽ። ተስፋ ዘይምቑራጽ ከመይ? ንኣብነት ዝኾነ መሰናኽል ኣሎ ኣብ ህይወት፣ ከምዚ ዋላ ኣብ ስራሕካ፣ ተረዲኺ? ወላ ኣብ ስነ ጥበብ ድዩ ወላ ኣብ ገለ ምሽ ተስፋ ዘይምቑራፅ። ምሽ ክትብድህ ኣለካ ከምኡ ዓይነት። እስኪ ንዓኺ ደጋጠመኪ ፈተና ኣብ ተስፋ ዘይምቑራፅ እስኪ ሓንቲ ንገርኒ። ንኣብነት ስነ ጥበባዊ ምዃን ከቢድ እዩ። ጥር ኢልካ ኣርቲስት ኣይትኸውን ኢኻ። ብዙሕ ነገር እዩ ደጋጥመካ ገለ ማለት እየ። ሕጂ ምሽ ተስፋ ኣይቆርፅን እዩ። ክሳብ ኣብቲ ዝበፅሕ እንሻሎ ክሳብ ጌና ዝበፃሕኩ ብለይን ግን ክሳብ ኣብቲ ዓብ ደረጃ ክበፅሕ ተስፋ እውን ኣይቆርፅን እዩ። ከም ተስፋ ምቑራፅ ኣይፈቱን እየ ማለት እዩ። እግዚኣብሔር ከዓ ሓሳብ ኣሜን። ካባኻ ብዙሕ ኢና ንፅበ ራሄል። ኣሜን። ሮያል ሓበሻ። ሰኒ ማዕረ ኣፋው ናባኻ ኢና። ናባኻ ኢና። ኣስሚ ሓወይ፣ ንስኻ ዝበዝሐ ግዜ ናይ ገጠር ስራሓት ኢኻ ትሰርሕ። ኣብ ናይ ገጠር ስራሓት እንዳሰራሕካ ከለኻ ኣብ ናይ ከተማ ሰባት ኮይኖም ግን ናይ ገጠር ስራሕ፣ ንስኻ ድማ ዞባ ደቡብ ብዙሕ ግዜ ሰሪሕካ ኣለኻ። ምስ ከም ናይ ከተማ ደርፊ ጥራሕ ዝደርፉ ከምዚ ናይ ባህላዊ ስራሓትናስ ዘይሰርሑ ኣርቲስት ምሽ ኣለውና። ምስ ከምኦም ካብ ብዙሓት ሰባት ተራኺብካ ኣለኻ። ኣሸጊርኒ ነይሩ ንዑ ንምስራሕ ትብሎ እስኪ ንገረኒ። ፈተነ እያ እዚኣስ። እወ፣ ቴክስት እያ። ቴክስት እያ። ዘሸገረኒ ብዙሕ ኣሎ ድዩ? ዘሐጉሰኒ ብዙሕ ኣሎ፣ ዘሸገረኒ ብዙሕ ኣሎ። ናይ እንታይ ሕሸኪ? ደሸገረካ። ደሸገረካ። ሕጎሳት ኩሎም ኣርቲስት ኢና። ዘሸገረኒ መጀመርያ ከም ገጣሚ ኣብዚ ዓዲ ክመፅእ ከለኹ ምስ ገለ ሰባት ተላለየ ነይረ። ከም ኣብነት በዓል ሓንጣል፣ በዓል ጆን ዮሃንስ፣ በዓል ግርማይ ኣስፍሃ ዓንቂ፣ ምስኦም ደድሕሪኦም ንኸይድ ነይረ ማለት እዩ። ኣርሓ ትኸውንሲ ኣርሓ ይልሕስ ዝብል ምስላ ኣሎ ናይ ኣቦታትና። እንታይ ድኸውን? ኣርሓ ዝልሕስሲ ኣርሓ ይኸውን። ኦኬ። ሕጂ መጀመርያ ኣብ ጂኒየር ክለብ ሲ ከም ገጣማይ ነብሰይ ኣእሚነ ተመዝጊበ ምስቶም ገጠምቲ መጀመርያ ግዜ መድረክ ክህብ ናይ ግጥሚ ይፈልጥ ገለ ይፈልጥ በቃ ከም ገጣማይ ሰብሲብ ዳርጋ ተዳለኾ በዓል ጀመረ በዓል ዓንቂ ብዙሓት ሰባት ነይሮም። በዓል ኣርያም ዝበሃል ኣርያም ወልደኣብ። ኣርያም ወልደኣብ። ኣብ ጂኒየር ክለብ መዓት ሓለፍቲ ነይሮም፣ መዓት ሰባት ነይሮም። በቃ ደይበ ምስ ቅድም በዓል ዓንቂ ገጢሞም፣ በዓል ጀመረ ገጢሞም፣ በዓል ዘለሃመት ዝበሃሉ ገጢሞም፣ ገለ በዓል ኣስመሮም ሕድራይ ኣብ መድረክ ተባሂለ ደይበ። እታ ግጥሚ ሒዘኪ ክሃድም ትብል ሓንቲ ባህላዊት ግጥሚ ነይራ። ሕጂ ኣብ መድረክ ምስ ደየብኩ፣ ዝኹሉ ሰብ ምስ ረኣኽዎ ወላ ሓንቲ ክገብር ኣይከኣልኩን። ነታ ግጥሚ ሒዝካ ትሃድም። እዚኣ፣ ስቕ በል። ሃዲማ። ወላ ምዝራብ ጠፊእኒ። ሰብ ትሕን ትሕን ብል በቲ ክሳብ ሓዛ እታ ሓሳይ እታ ኣብ ገጸ ሸፊነያ። ሸፊነያ ቀሺ ከምኡ ኣይንብል። ሓደ በቲ ስሓቕ፣ ሓደ በቲ ስሓቕ፣ ሓደ በቲ ህርትም፣ ገሊኦም ተገበሱ፣ ገሊኦም ተሃረው ሪኦም ሲ። ሕራይ፣ ክደግማ እየ፣ ክደግማ እየ። ስለ ቅዱስ ሚካኤል ነካ። ሽዑ በዓል ዓንቂ በዓል ጀሚራ ኣብ ካርቱም ሆቴል ኮይና ቢራ ሰቲ መሲና። ከምኡ የለን። በቃ ነዛ ነፍሰይ ኣበይ ቦታ ጠፊእኒ። ድሕሪኡ፣ ድሕሪ ክልተ ቀነ ከዓኒ ኣብ ኣምባሴራ ሆቴል ከኣ ከምኡ ነይሩ ማለት ስነ ጥበብ። ኣብኡ ተመዝጊበ። ኣይፈልጥን። ተመዝጊበ። ኣብ ገዛ ዓባይ ኣላ ነይራ ምሳይ ሽዑ ኣብቲ ገዛ ኣብቲ ናይ ኣርማድዮ መስትያት። ኣብኡ ምስ ደቀሰት ገለ በቃ ይረማመድ ምስቲ ጀትሮ። ምስ ላዕሊ ትብል ቀስ ኢላ መፂኣ ዓባይ። በስመ ኣብ በል እያ ትብለኒ። ግዜኣ ኣኺሉ ይመፀካ። መፂአ ናይ ሓንቲ ግጥሚ ናይ ግርማይ ኣስፍሃ ዓንቂ ኣንጉዕ ክልተ መድረኽ ትብል ግጥሚ ቀሪበ ሒዘ መፂአ። ኩሎም ኮፍ ኢሎም መዓት ሰብ ነይሩ። ሽዑ ብድሕሪት በዚ ክመፅእ እንትረኣየኒ ኢሎም ጠጠው ኢሎም። መፂኡ፣ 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 መፂኡ። ኣዳዳ ሃይለዋት። መፂኡ ኣብቲ ቅድሚት ኮፍ በልካ። ከምዚ ኢሉ ኮፍ ኢለ። ከምዚ ኢሉ ኮፍ ኢለ በቃ። ደይበ። ምክንያቱ ክልተ ቀነ ሙሉእ ዳርጋ ፕሮቫ ገይረ። እሞ ይድገም ገለ በለት። ነብሰይ ከማንሲ ናይ ብሓቂ ድየ ገሪሙኒ። እወ። በቃ ካልእ ሰብ ተቐይረ። ከምኡ የለን በቃ ገለ ዓይነት ኩሎም ሓፍ ኢሎም በቃ እዮም ገለ። ንሕና እሞ ይድገም ገለ በለት። ካብኣ ጀሚርካ ስጋብ ዝሓጂ ድረስ ተደቢስካ ማለት እዩ። ማለት እዩ። ፊልም እናሰራሕኪ ከለኺ በቃ ዝኸበደኪ ነገር ንዓኺ ክንደይ ድኾን ፊልም ሰሪሕኪ ኣለኺ? ክሳብ ሽዱሽተ ገለ መፂአ። ተኸታታሊ ፊልም ብጣዕሚ እዩ ዓብዪ። ኣብቲ ክሰርሕ ሽዱሽተ እውን ብዙሕ እዩ ከም ስራሕ። እስኪ ድኸበደኒ ትብልዮ እንታይ ኣሎ? ዋይ፣ እዚኣ እውን ብዙሕ ምሽ ኣሎ። ከምዚ ድሌት ስለ ዘለኒ ሲ ይፅዕረሉ እየ። ከቢድኒ ከምዚ ምሽ፣ ስለ ዝፅዕረሉስ ብዙሕ ዝኸበደኒ የብለይን። ንዓኺ ምክንያቱ ደርፊ ከምዚ ዶ ይቐልል ወላ ኣክቲንግ? ኩሉ ነናቱ ክስታይ ኣለዎ እንዶ። ዝቐልል እዚ ክብለካ ኣይክእልን እየ። ኩሉ ነናቱ ክስታይ ኣለዎ። ኩሉ ነናቱ ፃዕሪ ሓትት እዩ። ንዓኺ ከ ዓይና ይቐለልኪ? ካብኡ ናብኡ ደኣ ደርፊ እንተበልኩኽስ ከምዚ ምሽ ኣብቲ ኣሰራርሕኡ ፊልም ሕጂ ብዙሕ ነገር ክስታይ ኣለዎ፣ ድኻም ኣለዎ። ፍቕዲ በረኻታት ኬድካ ክንደይ ንጎቦ ኬድካ ክንደይ ክስታይ ሲ ፃዕርታት ኣለዎ። ደርፊ ይሓይሽ ይብል ካብኡ ናብኡ ከዓ። ናይስ ነገር ደጋጠመክ በል ንገርና። ከም ደራፊት ሲ፣ እንኳዕ ደራፊት ኮንኩ ገለ ኢልክ ተሓጎስኩ ማለት እዩ። ኣነ ሕጂ ከም ተዋሳኢት ኣብ ሪጋ ስለ ድሕልፉኒ እንኳዕ ተዋሳኢት ኮንኩ ብለ። ኣብ ኮምፖን ሕልፉኒ። ንዕንዕ ሜራ ኣብቲ ክኺድ እስኽ ብለ። ጀካ ኣክሽን ገዲፍካ ማለት እዩ። መጀመርያ ዝሰራሕኽዋ ደርፈይ ምስ ረኣኽዋ ደስ ኢልኒ። ከምዚ ምሽ፣ ከምዚ ኣነ ድየ ገለ ገለ ከምዚ ምሽ ፍሉይ ነገር ገለ ይመስለካ። ከምዚ ተገሪመላ ንነብሰይ ማለት እዩ። ከምዚ ደስ ከ ኢልኒ። ተሓጒስኪ። ዘመናዊ ዲኺ ትፈትዊ ራሄል ዋላ ባህላዊ? ባህላዊ እየ ትፈቱ። ባህላዊ ትፈትዊ። ኣፋዊ? ባህላዊ። ስርሓላ፣ ስርሓላ። ደጊመ ደጋጊመ ርሑስ ሓድሽ ዓመት ክኾነልና እንዳተመነኹ፣ ከምቲ ልሙድ ላይክ፣ ሳብስክራይብ፣ ኮመንት ኣይትግደፉና። የቐንየለይ። ሮያል ሓበሻ።